ናጽነት ንምምጻእ ዝተኻየደ ጅግንነታዊ ቃልሲ ዘይተነግሩ እምበር ዘይተገብሩ ፍጻሜታት የለውን። ባና ሓርነት ንምርካብ ጽዑቕ ኲናት ውሒዙ፣ መስዋእትን ስንክልናን ስዒቡ፣ ብዋጋ እዚ ኩሉ ኸኣ ዓወት ተጨቢጡ። ኣብ ጉዕዞ ታሪኽ ብረታዊ ቃልሲ፣ ስርዓት ደርግ ኣብ ነፍሲ ወከፍ ጉዕዞኡ ብሓየት ህዝባዊ ግንባር መጥቃዕትታት ክወርዶን ዕላምኡ ክፈሽልን ድራር ጥይት ክኸውንን ተራእዩ እዩ። እዚ መሪር ተደጋጋሚ ኲናት ግን ንስርዓት ደርግ መርዘን ርእሲ እዩ ኮይንዎ። መልሲ ተግባር ናይቲ ኣብ ዝተፈላለዩ ቦታታት ዝወርዶ ዝነበረ ፍሽለትን መጥቃዕትታትን ድማ ሕነ ቅራናት ንጓዕማማት ከም ዝበሃል ኣብ ልዕሊ ሰላማውያን ኤርትራውያን ዜጋታት እዚ ዘይበሃል ኣስካሕካሒ ግፍዒ ፈጺሙ። ኣይቅሰን ዝኽርና፣ ኣይቅሰንን ልብና፣ ምዕራብ። ስርዓት ደርግ ነቲ ተጋደልቲ ካብን ናብን ኣብ ዝንቀሳቐስሉ ናይ ድሕሪ መስመር ዓድታት፣ ከምኡውን ኣብ ትሕቲ ምሉእ ቁጽጽር ህዝባዊ ግንባር ኣብ ዝነበረ ቦታታት፣ ኣብ ልዕሊ ሲቪል ዜጋታት እዚ ዘይበሃል ደብዳባት ነፈርቲ ይፍጽም ነይሩ። ኪኖዚ ኣብ ድሕሪ መስመር ጸላኢ ወፍርታት እናካየድካ ህዝቢ ምብስባስን ምቕታልን ብቐጻሊ ዘዘውትሮ ዝነበረን ስርሐይ ኢሉ ዝተተሓዞን ኣረሜናዊ ተግባራት እዩ። የካቲት ኣብ ካልኣይ ሳምንታ። ገለ ካብቲ ብዙሕ እከይ ተግባራት ናይቲ ስርዓት ነቲ ኣብ ዝተፈላለዩ ቦታታት ዘውርዶ ዝነበረ ህልቂት ምስ ንምልከት፣ ኣብ 1975 ህልቂት ወክዱባ፣ ዓዲ ብርሂም፣ ጸላም ሰንበት ኣቑርደት፣ ዑና፣ ሃብረንቅቓ፣ ዓዲ ሹማ፣ መትከል ኣብየት፣ ሽዕብ ገድገድ፣ ሸባሕ፣ በሲግዲራ፣ ሕርጊጎ፣ ብዘይካዚ እውን ኣብ 1978 ኣስታት 170 ህዝቢ ኣብ መንደፈራ ብጭካነ ብደብዳብ ነፈርቲ ዝተቐትልሉ፣ ኣብ ሓምለ 1978 ህልቂት ድግሳን ካልእን ሒደት ካብቲ ብዙሕ ተመሳሳሊ ባርባራዊ ግፍዕታት ኣብ ልዕሊ ሰላማውያን ሰባት እዩ። ንሎሚ እምበኣር ካብዘን ዝተኻየዳ ፍጻሜታት ኣብዛ መወዳእታ ዝጠቐስናያ ህልቂት ድግሳ ኣተኪርና ክነዘንቱ ፈቲና ኣለና። ኣብ ንኡስ ዞባ ሰገነይቲ ተጠርኒፈን ካብ ዝርከባ ምምሕዳር ከባቢታት ሓንቲ ድግሳ እያ። ድግሳ ኣብ 1978 ናጽነት ንምምጻእ ኣብ ዝግበር ዝነበረ ቃልሲ ብደብዳብ ነፈርቲ ህልቂት ካብ ዘጋጠማ ዓዲ እያ። ንሎሚ እምበኣር ኣብ ንኡስ መደብ ካብ ሰነዳት ብዛዕባ እቲ ዝነበረ ኩነታት ንኽገልጹልና ነበርቲ ናይዚ ዓዲ ዓዲምና ኣለና እሞ ንምሉእ ትሕዝቶ ናይዚ መደብ ንምክትታል ምሳና ጽንሑ። ስጋ ክለብስ ንሕካ ስርሓዮ። እዚ ኩሉ ዝጎልጎል ሰብ መሊኡ ዲኖስ ዝተኸድነን ዋልታ ዝገበረን ወራደ ዝገበረን ኣብዑር ዝጸመደን ናውቲ ዘለዓለን እዩ ነይሩ እዚ ኣኼባ ሽዑ። ተዳልዩስ ኣብ ምውዳእ እዩ ነይሩ ምድላዋት። ከይተፈጸመ እያ ኣርኪባትና እምበር ምድላዋት ደኣ ተዳልዩ፣ ብድሮ ተዳልዩ ነይሩ። ሕጂ ኣብ ጽቡዑ ኣብ ምድላው፣ ኣብ ምፍጻም፣ ኣብ ምጅማር ምስ በጽሐ እቲ ሓደጋ ወሪዱ። መሬት ካምለስ ንሕካ ስርሓዮ መሰል ካምለስ። እዋኑ ወርሒ ሓምለ 1978 ቀቅድሚ ምዝላቕ እዩ። ኣብዛ ንሪኣ ዘለና ሰጣሕ ጎልጎል ሓደ ኣሰቃቒ ፍጻመ ተኻይዱ። ኣብቲ ግዜ እቲ ህዝባዊ ባይቶ ንምትካል ኩሉ በብኸባቢኡ ዝነብር ህዝቢ ዘምጽኦ ዕላማ ተገንዚቡ ኣብ ሓደ ቅርዓት ምትእኽኻብ ኮነ። ኣብቲ ግዜ እቲ ዓዲ ቀይሕ ኣብ ትሕቲ ቁጽጽር ጸላኢ ክትህሉ እንከላ፣ ሰገነይትን ደቂ ማሕረን ግን ኣብ ትሕቲ ቁጽጽር ህዝባዊ ግንባር እየን ነይረን። ንሕና ንምምራጽ ተባሂሉ ኮፍ ኮፍ ክንብል ከለና ኮፍ ኣይበልናን። ኮፍ ኮፍ ክንብል ምስ ጀመርና፣ ኤፍሬም ክፍለ ህዝቢ ኣቶ ገረክስቶስ ባ ኤፍሬም ገረክስቶስ ነይሩ። እወ፣ ክፍለ ህዝቢ ነይሩ፣ ክፍለ ምምሕዳር ማለት እዩ፣ ህዝቢ ነይሩ። ሕጂ ነፋሪት መጽያ ንኹሉ ህዝቢ ነታ ኣውቶቡስ ምስ ኮነት ገለ ገለ ሰብ ፋሕ ኢሉ፣ ገለ ናብዚ ገዛውቲ እተው ተባሂሉ፣ ኣብዚ ገዛ ትሪእዎ ዘለኹም ቤት ትምህርቲ እዚ፣ ፈንያ ብዙሕ ሰብ ሃሊቑ፣ ብዙሕ ሰብ፣ ዋላ ዝሃደመ ይኹን፣ ሰብ ክሳብ 120፣ 130 ዝኾነ ህዝቢ ፈሊሱ ብዝጎልጎል ማለት እዩ። እቲ ኣኼባ ተልእኾ ካይወደአ፣ ነቲ ዝወዓለ ኣኼባ ካይተገብረ፣ ካይተፈጸመ ወይ ድማ ካይተዛዘመ ወይ ድማ ኣብ ፍርቂ ካይበጽሐ ከሎ፣ መጥቃዕቲ እታ ነፋሪት እዛ ሄሊኮፕተር ዝበላ ብዓዲ ቀይሕ ገይራ ነስመራ እያ ሓሊፋ። ካብ ኣስመራ ትኽ ኢለን ጀት መጺአን መጀመርያ ኮለል ኢለን ነዛ ነፋሪት እየን፣ ነዛ ኣውቶቡስ እየን ሃሪመና። ተደጋጊመን ንኣ ሃሪመና። እዚ ባይቶ እዚ ንምቋም ህዝቢ ድግሳን ከባቢኣን ኣብ ዝተኣከብሉ ኣብ ምጅማር ናይቲ መደብ እምበኣር እዩ ስርዓት ደርግ ሓበሬታ ክበጽሖ ክኢሉ። ዳኮታ F-5 ዝዓይነተን ነፈርቲ ውግእ ብምልኣኽ ድማ ኣብ ልዕሊ ኣኼበኛታት ዓበይቲ ዓዲ፣ ቀያሕቲ ዕምባባን ነበርቲ እቲ ከባብን እዚ ዘይበሃል ደብዳብ ሓደ ብሓደ ከም ማይ ኣዝነበ። ንስቱ ዝበዝሕ፣ ፋክረስ እዩ ነይሩ ተኹሲ ኣብታ ኣውቶቡስ ዒሉ። ካልኣይ ከይደን መፅአን ህደሙ ኢሎሞ ሰብ ምህዳም እኳ ገለ፣ ኣቶ ገዛ ምህዳም ከሊኦሞ። ሕጂ ገለ በዚ ናብዚ ገዛውቲ ኣትዮም ገለ ኣነ ድሕሪ ገዛ ተጠወ እዩ ተወዲኡ ሰብ። ቀይቲ ዕምባባ ተቐዳመይቲ ሃሪማቶም ዓፋፉን ነይሩ ሃዲሙ ናብዚ ዓፋፉን እዮም ኣትዮም። ዝዓፋፉን ሃዲሞም። እቶም ዋልታን ኮናትን ኣብ ዑር ናውቲ ልዒሎም ነበሩ ኸዓ ናብዚ ሃዲሞም። ኣርጊት ዓይቢ ሰብ ማዕቆቡ ዝረኸበ ናብዚ ኣትዩ ሰብ ዝጎልጎል ዛሕ ኢሉ ተወግአን ዝመተን ምፀናሓና ጎይና። ኣነ መፅየ ረዳት መፅየ ኤፍረም ፀኒሑኒ፣ ዮሴፍ ወደርኣ ፀኒሑኒ፣ ዶክተር መብራህቱ ፀኒሑኒ። ኣብዛ ድሕሪ ገዛ እዚኣ ትሪኦ ቤት ትምህርቲ እያ። ሰብ መሊኡ ወዲ ጸኒሑና። እቲ ዝለዓል ዝኾነ ሰብ ውጉኡን ምውትን የልዕል። ውጉእ ይኣልይዎ፣ ምውት ይኣልይዎ። ምጸንሑና ንሕና በሉ እስኪ ነዚኦም ኢልና ህይወቶም ዘይፍለጥ፣ ኣሰሮም ዘይፍለጥ ቆልዑ ኣነን ዶክተር መብራህቶምን ኤፍሬምን ካልእ ሰዓት ደቂ ዓዲ ወሽኽና ሽዱሽተ ብሓንቲ ቴንዳ ጌርና ቀቢርና ኢና እዚኣ። ኣቶ ተስፋዝጊ ስብሃቱን ኣቶ ብርሃነ ተስፋጋብርን ካብቶም ውጻእ መዓት ነበርቲ ናይቲ ቦታ ክኾኑ እንከለዉ፣ ኣብዚ እዋን እዚ ሓላፊት ኤሪቴል ዞባ ደቡብ ዘላ ተጋዳሊት ኣኽበረት ተኻሊ ጓል ተኻሊ እውን ኣቐዲማ ምስ ቀያሕቲ ዕምባባ ዝነበረት እሞ፣ ኣብቲ እዋንቲ መራሒት ኮም ኮይና ካብ ኣኽሩር ደቡብ ምስ ብጾታ ንምዕባለታት ብድሆ ንምርኣይ ተመሪጾም ካብ ዝመጹ እያ ነይራ። ከምኡ እውን ስነ ጥበበኛ ፍረወይኒ ተወልደ ሓንቲ ካብቶም ንምርኢት ዝመጹ ቀያሕቲ ዕምባባ ካብቶም ውጻእ መዓት ናይቲ እዋንቲ እየን። ናይዘን ክልተ ብጾት ኣብ ሓደ ኣጋጣሚ ካብቲ ንህልቂት ድግሳ ኣተኪረን ዘካየድኦ ዕላል ዝተወስደ ስእሊ እዩ። ዘዘንተውኦ ኸኣ ሓቢርና ክንሰምዖ ኢና። ንድግሳ ኣብ ዝኸድናሉ ግዜ ህዝባዊ ባይቶ ናይ ድግሳ ይትከል ነይሩ። ኣብ ዓድና እውን መራሕቲ ኮም፣ ቀያሕቲ ዕምባባ፣ ካብ ኣዴታት፣ ካብ ኣቦታት፣ መንእሰያት ኣብኡ ንክንሳተፍ ከድና ማለት እዩ። ስለዚ፣ ሽዑ ቁሩብ ኣብኡ ምስ ኣተና መግለጺ ገለ ክጅመር ከሎ ቀያሕቲ ዕምባባ ደቂ ኣምሓራ ካብ ኣውቶቡሶም ወሪዶም ናብቲ መድረኽ ውርድ ክብሉ ከለዉ ልክዕ ብጨብጨባን ጠቓዒትን እንዳተጀመረ ከሎ ኣብ ሓደ እዋን ሓጎስን ሓዘንን ተራእዩ ማለት እዩ። ነፈርቲ መፅአን ንህዝቢ ድግሳ፣ ንህዝቢ ደቡብ ብምልኡ ዳርጋ መፅአን ደብዲበንኦ ማለት እዩ። ስለዚ ጫውጫውታ ብኽያትን ሓዘንን ኣብ ሓደ ሰዓት ናብ ሓደ 5 ደቂቕ ዘይኣክል ሓጎስ ናብ ሓዘን ተቐይሩ ማለት እዩ። ኣብቲ ግዜ እቲ ብዙሕ ህዝቢ ተወጊኡ ማዕረ 107 ዝኸውን ኣብ መጻሕፍቲ ከም ዝረኣኽዎ ማለት እዩ። ቁሱላት ካብኦም ሓንቲ ኣነ ማለት እዩ። ዓፋፉን ነይሩ ግራውቲ፣ ኣብኡ ኣውቶቡስ፣ ክልተ ኣውቶቡስ ነይረናና፣ ኣብኡ ተጸጊዐ ናብቲ ጫፍ ናይ ኣውቶቡስ ማለት እዩ፣ ናይ ኣግራብ ኣትክልቲ። ሕጂ ነቲ ስቴጅ ተጠቀምናሉ፣ ሓንቲ መረባዕ ነይራ ዝዝክራ፣ ባክግራውንድ ስቴጅ መሳሊ፣ ነታ ባክግራውንድ ተጠቂምናላ ነታ መረባዕ። ሕጂ ኒን መጻ ስለ ዝነበራ ኣብቲ ሰዓትቲ ከከሽፈን ኸዳ ነይረን ኒን። ድሓር ዳኮታ እየን ነይረን፣ ሚግ ኣይነበራን ነፈርቲ ናይ ጸላኢ። ሕጂ ዓንደ ብርሃን ይብለና፣ ሕማቕ ኣሎ ጽቡቕ ኣሎ። እዘን ኒን ይኸሽፋ ስለ ዘለዋ፣ እንድሕር ደኣ ነፈርቲ መጽየን፣ ናብቲ ዓፋፉን እተዉ ይብለና ዓንደ ብርሃን። ሕጂ ንሕና ኦሬዲ ምርኢትና ጀሚርና፣ ህዝቢ ተኣኪቡ ከምዚ ተኣኪቡ ደሎ፣ ምርኢት ኣርኢና፣ ጀሚርና፣ ዳኮታ ይመጻ፣ ናይቲ ሰዓት ነፈርቲ ማለት እዩ። ስርዓት ደርግ ነቲ ጸጸኒሑ ብህዝባዊ ግንባር ኣብ ዝተፈላለየ ግዜ ዝዘንቦ ዝነበረ መጥቃዕትታት ተዳሂሉ፣ ሕነ ሕነ ናይ ፍሽለት እዩ ኣብ 70ታት፣ 80ታት፣ ኣበየ ቦትኡ ኣብ ልዕሊ ሰላማውያን ሰባት ግፍዕታትን ህልቂትን ዘውርድ ዝነበረ፣ እቲ ኣብ ዝተፈላለዩ ዞባታትን ከባቢታትን ዝፍጽሞ ዝነበረ ኣሰቃቒ ተግባር ንድግሳ ዝቐንዐ ዕላማ እውን መቐጸልትኡ እዩ ነይሩ። ሽዑ ዝገርመኒ ነገር፣ ኣብቲ ግዜ እቲ ክንንቀሳቐስ ከለና እቲ መጉኣቲ ፋሕፋሕ ምስ በለ፣ ሓንቲ ኣደ ሞይታ ወዲቓስ ኣብ ዝባና ቆልዓ ይበኪ ርእየ ማለት እዩ ኣነ። ሽዑ ክሳብ ሕጂ ካብ ህይወተይ ዘይክወለለይ ሓዘን ማለት እዩ። ምኽንያቱስ ሓንቲ ኣደ ወዲቓ ቆልዓ ኣብ ዝባና ብማሕዘል ተሓዚሉ ክትርኢ ብጣዕሚ ዘሰቅቕ እዩ። ስለዚ ኣብቲ ግዜ እቲ ንሕና ተወጊኤ ንደቀምሓረ መፅየ ማለት እዩ። ውጉኣት ገለቶም ብእግሮም ዝኸዱ ንሰገነይቲ ከይዶም፣ ገሊኦም ንደቀምሓረ፣ ገሊኦም ከዓ ንጊንዳዕ ዝወረዱ ፋሕ ኢሎም ማለት እዩ። ከዓ ኣነ ግን ብማኪና ተላዒልና ምሸት ንደቀምሓረ መፂና ማለት እዩ። ደቀምሓረ ንሕከም ድሕሪ ምፅናሕ ስትራቴጂካዊ ምዝላቕ ኮይኑ ማለት እዩ። ሽዑ ንሕና ምዝላቕ ኣይፈለጥናን፣ ግን ካብቲ ዝነበረ ማኪና ፅዒኖም ምስ ውጉኣት ኣብ ሆስፒታል ዝነበሩ ተጋደልቲ ምስኦም ሓዊሶም ንዓሊገደ ኣውሪዶምና ማለት እዩ። ድሕሪ ንዓሊገደ ምውራድ ኣብኡ ተሓኪምና ከዓ ድሕሪ ክንደይ እቶም ዝኽእሉ ቀያሕቲ ዕምባባን ሓፋሽ ድዋትን ብእግሮም ክረግፁ ዝኽእሉ ንሳሕል ወሲዶሞም፣ እቶም ዘይንኽእል ከዓ ብበቕሊ ምፅኦም ናብ ስድራና ንዓድና ሰዲዶምና ማለት እዩ። ኣብቲ ሰዓት ብምንታይ ምድብዳብ ጀሚሮም? በታ ኣውቶቡስ፣ በታ ጫፍ ነታ ኣውቶቡስ ይትኩሳላ፣ እታ ኣውቶቡስ ቃልቃል ትብል። ቦምባ ከማን ኣይተኮሳን፣ ፋክረስ ጥራይ እየን ትኩሳ ነይረን። ፋክረስ ከም ሕሱም እዩ ዝፈናጨል፣ ንብዙሕ ኤርያ እዩ ዝዓምም። ንዑ እየን ትኩሳ ነይረን። ካብኡ ነቲ ህዝቢ በቃ፣ ሕጂ ንሕና ብድሕሪት ኣብቲ ስቴጅ ተጠቀምናሉ፣ እቲ ህዝቢ ናባና ከምዚ ኢሉ ክንወፅእ እውን ኣይከኣልናን። ፋሕ ብትን እዩ ኣትይዎ እቲ ሰብ። መቸም እቲ እዋን እቲ ኣነ ስጋብ ሕጂ እየ ዝዝክሮ። ኣብ ሕልመይ እውን እመፅእ እዩ ስጋብ ሕጂ። ምኽንያቱ ሓደ ርእሲ በቲ ተቖሪፁ ኸይድ፣ ሓደ እግሪ በቲ ተቖሪፁ ኸይድ፣ ሕማቕ እዩ ነይሩ። መዓት ሰብ ተቖራሪፁ፣ ሰብ ብብዝሒ መይቱ። ሕጂ ንሕና እቲ ህዝቢ ጎቢጡና፣ ዓቕልና ፀቢብና፣ ፋሕፋሕ ኣቲና ማለት እዩ። ታሪኽ ብረታዊ ቃልሲ ጉዕዞ ንሓርነት ከቢድ ዋጋን መስዋእትን ሓቲቱ እዩ። እዞም ናይቲ እዋንቲ ውፃእ መዓት ዝኾኑ እሞ ሎሚ ካብቲ ህልቂት ድሒኖም ክምስክሩ በቒዖም ኣለዉ። ነቲ ካብ ዓይኖም ዘይክወል ፍጻሜ ኸኣ ክሳብ ለይቲ ሎሚ ካብ ኣእምሮኦም ኣይተገለለን ዘሎ። ንመቕርቦም፣ ሓዎም፣ ሓፍቶምን ብጾቶምን ንድሕሪት 42 ዓመት እናዘከሩ ዕላል ይቕጽሉ። ተስማዓኒ ናይ ካብ ህይወቶምን መሓውሮምን፣ ኣካላቶም ዘይፍለጡ ሽዱሽተ ህፃናት ቆልዑ ኣልዒልና ኣብተን እንዳ ክንቀብሮም ንኦም ጥራይ ይስቅቐ፣ ንኦም ይዝክር ኣነ ሕጂ። ንኦም ይዝክር እምበር ሕጂ ስጋዕ ሎሚ ኣብ ስቃይ ዘላ ሰበይቲ ናይ ሽዑ ተሃረመ ሰይቲ ትብቲ ማርያም ተስፋይ ህይወት በራኺ ትበሃል ኣላ። መሓር ወዲ ሓጎስ ክፍለ እዛ ሓንቲ ዓይኑ ሽዓ ምንጥል ምስ በለ ሽዓተ መንጠል ዓይኑ ርእየ ሽዑ ኣብዚ። ንሱ ሕዝና ኣብ ዝባና ዱ ከሎ እዩ ተሃሪሙ ንሱ ኸዓ። ሕፃን እዩ ነይሩ እቲ ሕፃን። ዘይኮነ ካልእ ኢና። ደስካሕኽሕ ዘርእየኒ ቀንዲ ነገር ዘጉየኒ ኸዓ ኣብ ገድሊ ዝበፅሑ ተሰዊኦም። ሽዑ መርዓ ዝኣኸላ ኣዋልድ፣ በፅሒ፣ ኣባፅሕ መንእሰያት መይቶም ኣብቲ ሽዑ። ወይ ደቂ 18፣ 19 መይቶም። ዘልዕሎም ከማን ኣይረኸቦን ስጋዕ እዩ። ሰብ እዩ፣ ንዝሞቱ ጥራይ ገለ ከኣላሊ፣ ገለ ከኣላሊ፣ በዓል ባህሊ ብሲም ዝበሃሉ እዚ፣ ርኢና፣ ክንደይ ርኢና። በዓል ዛረ ዜና ዘርኣይ ዝበሃል ኣብዚ ሕጂ መርዑ፣ በቃ ከም መርዑ ዝኣኸላ ንገድሊ ዝበቕዓ መይተን። ክንደይ ርኢና ዘስካሕክሕ ግን ካብ ምጾቱ ንብል ንሕና። እንኳዕ ኣብቲ ኣቶ ዝዓለ ህዝቢ ይውዓለ፣ ኣብ ደሓን ተፋኒና ቃልሲ እንዲ ሃገር ዛንታ ክመጽእ። ሕያውነቱ ስጋ ክለብስ ምሕካ ስራሓዮ። እዚ ኣረሜናዊ ተግባር ኣብ ተቐማጦ ድጉሳን ከባቢኣን ኣብቶም ንምርኢት ዝመጹ ዕዱማትን ዘይሃስስ ስምብራት ገዲፋ ሓሊፋ ኣላ። ምስ ምንዋሕ ግዜ እቲ ዝወረደ ዕንወት ብልክዕ ክዝክርዎ እኳ እንተዘይከኣሉ፣ እቲ ኣስካሕካሒ ፍጻሜ ግን ኣብ ኣእምሮኦም ተሰኒዱ ኣሎ። ኣብዚ ህልቂት ናይ ድግሳ ኣቶ ብርሃነ ተስፋጋብር ካብቲ ብፍሉይ ዝዝክርዎ እንተነይሩ፣ ኣብኡ ምስ ዝሓለ ኩሉ፣ እዚ ኩሉ መኻይን ካብ ሰገነይቲ መጽአን ውጉኣት ናይ ሙሉእ ንዞባ ሰገነይቲ እዩ ነይሩ ዕድመ እዩ። በብዓዱ ብዙሕ እዩ ተዓዲሙ ነይሩ። በብዓዱ ብመጠኑ፣ ብመጠኑ ከምቲ ናይ ተደላይ ስለ ዝኾነ ዓቢ ስብሰባ ህዝባዊ ባይቶ ስለ ዝነበረ በብዓዱ ዝመጸ የለን። ሕጂ ልዕሊ ናብ 30 ገለን ዝኾኑ ምስ ናይ ዕምባባ ቀያሕቲ ርሒቖም ዝመጹ እዮም። ልዕሊ 33 ከኣ ናይዚ ዓዲ መይቶም እዮም ሽዑ። 133 ከኣ ተወጊኦም። ብቁጽሪ ሻዕ ኢና ሒዝና ንሕና ካብቲ ዝሕክም ነበረ፣ ብቁጽሪ ዘመዝግብ ነበረ፣ ካብኡ ሒዝናዮ። መን ነይሩ ሽዑ? ወዲ ዝዓዲ፣ ወዲ ጊደ በርሀ ሓኪም ነይሩ ሽዑ። ኣብታ ህዝባዊ ሓይሊ፣ ንህዝባዊ ሓይልታት ሓቲትናዮ፣ ንዓኹም ክንድዩ በጺሖም ኣለዉ። ካብ ሞት እኳ ተረፈ የለን፣ ግን ኣብ ውጉኣት ይበዝሕ ደሓን እዩ፣ ግን ካብ ሞት ድሓናት እዮም እዚኣቶም፣ ብዙሕ ንሞት ዝብቕዑ ኣይኮኑን። እቶም ዝሞቱ ዝሞቶም እዮም ኢሉ መልሲ ሂቡና። ንሶም ሒዝናዮም። እቶም ንየው ዝኸዱ ኣስማቶም ኣይሓዝናዮምን። ነዚኦም ግን ናይ ግድን ነባሪ ታሪኽ ስለ ዝኾኑ ክንዝክሮም ስለ ዘለና፣ ዋላ በዓል በዓል ንዝክሮም ስለ ዝኾኑ፣ ኣብ ኩናት እዮም መቸም ኢና ንብልዖም፣ ንሕና ንዝክሮም ኢና ንዕኦም። ካብ ተመረጽቲ ነይረ። ኣጋጣሚ ግን እቲ ተኹሲ ምስ በርትዐ፣ ኣብቲ ኣሎትልካ ገዛታ ድኳን ነይራ። ኣብታ ኣፍ ድኳን ከምዚኣ ኢለ መልመል ዝበልኩ ኣነ ኣይተረኸብኩን። ካብኡ ንደሓር ግን ናብ ምእራይ ህዝቢ፣ እቲ ዝወደቐ ህዝቢ ናብ ምእራይ ኣትየ። ይኹን ኮይኑ ግን ኩሉ ሰብ ሽዑ ከይዶም ተጻዒኖም ኣብዚ ዓሚቕ እዮም ኣልዮኖም። እዛ በሪ ካብዚ መኻይን ገጊዒዘን ኣብዚ ዓሚቕ ታሕታይ ቤተክርስትያን ኮቴል ኣሎ። መኻይን ጽዒነን እንዳ ሚስዮን ሰገነት እየን ኣእትዮኖም። ኣብኡ እዩ ሕክምና ነይሩ። ኣብኡ ዝበርትዑ ኸዓ ንደቀ መሓሪ ኢሎም። ካብኡ ደቀ መሓሪ ኸዓ ዝበርትዑ ኸዓ ጊንዳዕ እዮም ከይዶም። ስጋዕ ጊንዳዕ ዝሞቱ ኣለዉ ደቂ ዝዓዲ። ከምኡ ኸዓ ናይቲ ካልእ ከባቢ። እቲ ኩነታት ከምዚ ነይሩ። ምኽንያቱ እቲ ህዝባዊ ወይቶ ሽቱ ይወቕዐን፣ እቲ ህዝቢ እውን ኣይተሓጎሰን። ኣደዳ ሞትን መቕዘፍትን ኮይኑ፣ ዝኾነ ኮይኑ ግን እቲ ዝበዝሕ ሓደጋ ኣብ ኣውቶቡስ ይውዒሉ። ኣቶ ብርሃነ ብዛዕባ እታ ፍጻሜ ከዕልሉና ጸኒሖም ኣለዉ። ኣመጻጽኦም ኣብቲ ኣጋጣሚ ከመይ ነበረ? ንኸዕልሉና ተወኪስናዮም ነይርና። ንግሆ እየ ኣትየ። መን ነይሩ ምሳይ መማጽተይ? መይትኳ ዓንዲ ማርያም ዝበሃል ነይሩ በዓል ደግራ መማጽተይ። ንሱ ህሩም እዩ። ሕጂ ኣነ ዓሶ እየ ሓሚመ። ሕጂ በሉ ብዓዲ ጌርኩም ኣልኪና ክንመጽእ ኢልና መጺና፣ ኣነ መጺና ኣብዚኣ። ንሱ ንዓዱ ኣትዩ። ንግሆ ኣጋጣሚ ማይ እንዳተሓጸብኩ እያ፣ በቃ ዳርጋ ንግሆ ክብል ከለኹስ፣ ሰበይቲ ገዲፋ ንኸይዳ፣ ቁርሲ ቁርሲ ኣቢላ ንኸይዳ፣ ኣኼባ ኸይዳ። ክስዕብ እየ ክመጽእ እየ ክብል ከለኹ፣ ተኹሲ ጀሚሩ፣ ኣብኣ ከለኹ መጺኣ ናብታ ተኹሲ። ዋላ እንዳተኮሰት ከላ እኮ መጺአ፣ ውሽጢ ከዊለ መጺአ። እዚ ኣጋጢሙ ርኢና። ብዝኾነ ኮይኑ ግን ካብ ምጽኦቱ ደሓን እዩ። እዚኣ ኸኣ ግብጃ ናይ ኣኼባ ናይቲ ጸበል ናይ በዓላ ነይራ እዛ ገዛ እዚኣ። እዛ ገዛ እዚኣ እንዳ መምህር ሕድሮም ትበሃል። እዚኣ ናይ ጸበል በዓል እንድያ ነይራ፣ ዓርከይ ትፈልጣ እንዲኻ። ኣብኣ ነይራ እታ ግብጃ። ሙሉእ ንሰብ እንጀራ ሙሉእ ኣሎ፣ ስዋ ሙሉእ ኣሎ፣ ተዳልዩ ዝነበረ ሰተይ ረኸበን ፋሕ ብትን ኣትዩ። ከም ሽዑ ደኣ ጥራይ ንጉየ ንምላ፣ ሃየ ዝሞቱ ይጽንሑ፣ ጥራይ ዝድሕን ሕክምና ቀዳማይ ረድኤት ክረኽቡ እንዳበልና ጥራይ ንኣሪ ነይርና። ኣብ ምውካስን ገለን ኣይበጻሕናን ኣብቲ እዋንቲ። ኩሉ ዋላ እቲ ዝምልከቶ ኣካል ይኹን፣ እቲ ህዝቢ ይኹን፣ ኩሉ ውጉእ ጥራይ ይኣሪ ነይሩ። እቲ ምዉት ንመለሶ እንዳበልና፣ ደሓር ነቲ ቁሩብ ይድሕን ተባህለ ህዝቢ ምስ ኾነ፣ ደሓር ናብ ምዉታት ከኣ ከም ብሓድሽ ተመሊስና ማለት እዩ። መብዛሕትኡ ድግሳ እኳ እንተተሃሰ፣ ዳርጋ እቶም ዝሞቱ እኮ ካብ 30 ንላዕሊ ናይ ከባቢ ብዙሓት እዮም። ቀንድሕ ነገር ግን ቀያሕቲ ዕምባባ እዩ። ሰብ ተሃስዩ ወይ ሓያል ተሃስዩ። ተወልደ ሕጂ ኣሜሪካ ኣሎ፣ ምሳይ ማለት እዩ። ካልእ ተበታቲንና ኢና፣ ኣበይ ኣለና ኣይንፈላለጥን ኢና። ሕጂ ኣነ ርእሰይ ከይተሃርመኒ፣ ርእሰይ ተሃሪመ ዝመውት መሲሉኒ፣ እሱ እውን ከምኡ፣ ኣብ ከምዚ ናቱ ትሽትሽ ርእሰይ እትየ ኣነ። ንሱ ኸኣ ኣብ ከምዚ ናተይ እትይዎ ርእስና ዓቢጥናዮ። ኣነ ሕጂ ሽዑ ይህረም። ሕጂ ኣነ ኣበይ ይህረም? ኣብዚ ብርከይን ኣብዚ ኢደይን ኣብ ርእሰይን ይህረም። ሕጂ እቲ ናይ እግረይ ኣይረኣይን እዩ፣ ናይ ርእሰይ ግን ደም ቲኒኒኒ ይብል። እውይ ተሃሪመ በኣየ ደም ወፅየ ኢለ ምስኡ ተተሓሒዝና እቲ ሰብ ሃጓፍ ቦታ ምስ ረኸብና፣ ሕጂ ክሪኦ ከለኹ ክንድዚ ካብዚ ናብዚ ይኸውን እቲ ጉድጓድ። ክትነጥሮ ኣይትኽእልን ኢኻ፣ ብዘይ ልብና ነጢርና። እተን ነፈርቲ ደብዲበን፣ እቲ ሰብ ዝነበረ ኩሉ ተረፍሪፉ እዩ። ካብኡ ምእራይ ኮይኑ፣ ኣበይ ኣለዉ እዞም ቀያሕቲ ዕምባባ? ዓንደ ብርሃን ማለት እዩ፣ ከኣርየና በብሓደ። ገሊኡ ርእሱ ዝህረም፣ ገሊኡ ኢዱ ዝህረም፣ ገሊኡ ኩላህናስ ተጠዓዒምና ኢና። ካብኡ ተኣሪና ኣብቲ ናይ ቤት ትምህርቲ ናይቲ ዝነበረ ናይ ድግሳ ኣብኡ ተኣኪብና፣ እቲ ማህረምትና ዝተሃረምና ሰባት ተለሊና ተሓኪምና ማለት እዩ። በዚ ኣጋጣሚ ሓደ ክመሓላለፍ ዝድለ መልእኽቲ እንተሃልዩ፣ ጉዳይ ሰነድ ታሪኽን ቃልስን ህዝቢ ኤርትራ እዩ። ህዝብን ተጋዳላይን ኣመና ክቡር ዋጋ ዝኸፈሉሉ ናጽነት፣ ብመጠን ዝተኸፍሎ ዋጋ ኣብ መጻእቲ ወለዶታት ርዝነትን ዓሚቕ ትርጉምን ክህልዎ እንተኾይኑ፣ እቲ ብዝተፈላለዩ ገዛእቲ ኣብ ልዕሊ ህዝቢ ኤርትራ ዝተፈጸመ ግፍዕን ዝሓለፈ ምረትን ብዝርዝር ክስነድ ዘለዎ እዩ። ምኽንያቱ፣ ሰነድ ነቲ ኣብ ልዕሊ ሃገርን ህዝብን ዝወረደ ግፍዕን ጭኮናን መወከስን ታሪኽን ኮይኑ፣ ካብ ውሉድ ወለዶ ክሰጋገር ዘለዎ መዘክር ስለ ዝኾነ። ብዓቢኡ ኸኣ መንእሰያት ነዚ ሕሉፍ ታሪኽ ብዕምቆት ፈሊጦም ተረኪቦማ ዘለዉ ነጻን ልኡላዊትን ሃገር ብኣዝዩ ክቡር ዋጋ ምዃኑ ክፈልጡ ኣገዳሲ እዩ። ልሳዕ ንዝክሮ ንዝገብረሉ ምኽንያቱ ካብኡ ንደሓር እውን ብዛዕባ ዝኾነ ኣብዚ ናይ ድግሳት ጥራይ ዘይኮነ ብዛዕባ ናይ ኩሉ ኩነታት ናይ ኤርትራ እንዲ ዝግበር ኣብ ዝኾነ በዓል በዓል እዩ ኣሎ እንዶ ንሕና ኸዓ ብፍሉይ ኢና ናይ ዝተገብረ ህልቂት ከዓ ንሕና ተወሳኺ ንገልጽ ኢና። ምኽንያቱ ንኦም ከዓ ሰማዕታት ናይ ምንቲ ሃገር እዮም ተዘብጅዮም ኢልና እቲ ዝግብኣና ናይ ጽለና ሕሎት ንገብር። እዛ ኣደ ህዝባዊ ግንባር እያ። ኣደ ህዝባዊ ግንባር ማለት እንታይ ይመስለኩም? ዝኾነ ብምብራቕ ይኹን ብምዕራብ ሰራዊት ክመጽእ ከሎ ብዚ ዋላ ብሓይልታት ድዩ ዋላ በብዓይነቱ ሰራዊት ክመጽእ ካብ ምብራቕ ክመጽእ ካብዚ ትርእይዎ ዘለኹም መጀመርያ ማይ ድዩ ጸሚኡ፣ እንጌራ ድዩ ጸሚኡ፣ ቆሎ ድዩ፣ ዘዘለዎን ኣዴታት ማለት እዩ። ኣዴታት ዘዘለዎን እዚ ትርእይዎ ዘለኹም ካብዚ መጀመርያ ካብ ማሕረሳት ወሪዱ እዚ ኩሉ መገዲ ክትርእይዎ ዘለኹም እዚ ምግቢ ሒዘን እየን ኣዴታት ዝጽበየን ነይረን ኣብቲ እዋንቲ። ምኽንያቱ ከምቱ ብጻይ ክብሎ ዝጸንሐ፣ ከምቱ ብጻይ ክብሎ ዝጸንሐ ኣይሰልቸየን እዛ ዓዲ። ኣይሰልቸየን መሊሱ ቀጺሉ ደኣ እምበር ኣይሰልሰለን። ምኽንያቱ ክሳብ መወዳእታ ኸዓ ከምኡ ኢልና ሳላ ህዝባዊ ግንባር ሳላ ህዝብን ቃልሲ ኸዓ ኣብዚ እዋን እዚ በጺሕና።